ኣጋጣሚ ኣብ ሊብያ እዚ ናይ ትማሊ ኩነታት ተፈጥረ ከምዚ ኢሎም ኣብ ባሕሪ ጠሊቆም ገለ ኤርትራውያን ነይሮም ነፈርቲ ትማሊ ድ ናይ መን ከም ዝኾነት ይፈልጣ እንተ ነፈርቲ ወቅዐን እቲ ማዓስከር ናይቶም ስደተኛት ቁልሉ ትነበሩ ኣብኡ ከዓ መይቶም ኤርትራውያን ሶማላውያን ኢትዮጵያውያን እንታይ ክገብሩ ከይቶም እዚኦም መንስያት ነው ንሳቶም ጥራይ ኮን እዚኦም ምናልባት ውሕዳት እዮም ብሽዓት ብሽዓት እዮም ከይዶም ዓሰርተታት ኣሸሓት ኢልና ንዛረብ ንኽእል ኢና ውዱ ገበን ኦርጋናይዝ ክራይም ብስምዒትን ብተኣትሎም ዘሮ ውዱ ናይ ሕብራት ሃገራት ኣካላት ኣለዋ እዚ ሕጂ ዘለዎ ሓድሽ ኣይኮነ ምክንያቱ ብፅሑፉን ኣብትራና ተቕረብናሉ ጉዳያት እዩ ነዞም መንሳያት እዚኣቶም ብዘይከውን ንጋር ኣውቲትካ መፃይ ዕድሎም ምስባር ወይናይ ምክንያት ኣብ ኤርትራ ቁጠባ ስለ ዘየለ ኣብ ኤርትራ ጥሜት ስለ ዘሎ ኣብ ኤርትራ ጭጭኮና ስለ ዘሎ መላኽ ስራሓት ስለ ዘሎ ድላይ ካዛረባ መወዳእታ ነዚኦም መንስያት እዚኣቶም ግዳይ ናትካ ኣጀንዳ ጌርካ ከተውትቶም ምሉ ምዋሎ እንታይ ትገብር ማለት ኣብ ነንበይኖም እዋናት ክሳብ ኣካላት ናይ ሰብ ምሻጥ ኣብናታቶም ናይ ሴክስ ኢንዱስትሪ መጋበርያ ምሻጥ ማልያ ዘይብሉ ማልያ ዘይብሉ ገበን እዩ እዚ ባርነት ናይ መበል 21 ክፍለ ዘመን ኢልና ዝጠቐስናዮ ናይ ሕቡራት ሃገራት ኣካላት ዝሰርሓሉ ዝተፈላለያ መንግስታት ኣብ ኤሮጳ ዘለዋ ዋላ ማእከላይ ምራቅ ዘለዋ ናይ ስለያት ኣካላት ዝሰርሓሉ ንኡ ባጀት ተሰሊዕሉ ብከይድ ንላዕሊ ላዕሊ ከዓ ይ ኣብ ነንበይኑ ኣብ ጎረባብቲ ንብሎ ተደኩኑ ዘሎ ማዓስከራት ናይ ፍልሰት ብቀትሪ ድረ እዩ ብፀልማት ድረማለት ቀትሪ ጥራይ ድረ ይኮነ ሕጂ ብዛዕባ እንታይ ንዘረባ ኣለና ግዜና መጥፍእ ሓቂ